سلام زخبركم تخاتلتي يار تي في نلو مستدالو زينو مسان روح زنالكم هتسينا لنا ناب كندي أرستاتو متفنان هاجرات إثيوبيان جبتن ناب زخف درجان خيكيد يسقى جبتي مس إثيوبيا أبز الدوب كبابي أبدوب السودان معسكر السراويت كتقوم كمستفقد الله يقلات سليم أمريكاوي جورج فلويد أب كتمه مينيوبوليس بيربوليس مسمته استلعلن عبن تقامون نشامونه معلتي كتسيلو ويلو أبالا السراويت مكل خال أمريكا تنبركيخم مسود ساعات تقاومتي كساب موداتا أبقونهم كمزخونو قليتهم ኢትዮጵያን ግብጽን ኣብ ጉዳይ ግድብ ህዳሴ ኢትዮጵያ ተደጋጋሚ ግዜ ዘተኳን ተገብራ ኣብ ስምዕ ክበጽሕ ግን ኣይከኣላን በዚ ምኽንያት ድማ ክልቲአን ሃገራት ናብ ወታደራዊ ጎንጺ ከይምርሓ ስጋት ከም ዘሎ ክግለጽ ጸኒሑ ኣብ 2013 ብፖለቲከኛታት ግብጺ ኣብ ልዕሊ ኢትዮጵያ ናይ ሓይሊ ስጉምቲ ክውሰድ ከም ዘለዎ ብሚስጥር እናዘተዩን ከለዉ ዘርኢ ስእሊ ተቓሊሑ ከም ዝነበረ ዝዝከር ኮይኑ ፕሬዝደንት ግብጽ ድማ ሃገሩ ኣብ ሩባ ናይል ንዘለዋ መሰላት ክትሕሉ ኣድላይ ዘበለ ስጉምታት ከም ትወስድ ከም ትኽእል ተዛሪቡ ነይሩ ኣብ ዝሓለፈ ወርሒ ጥቅምቲ ድማ ቀዳማይ ሚኒስትር ኢትዮጵያ አብይ አሕመድ ኣብ ባይቶ ቀሪቡ ክዛረብ እንከሎ ንኢትዮጵያ ግድብ ካብ ምህናጽ ዝኽልክላ ዝኾነ ሓይሊ የለን ምባሉ ዝዝከር እዩ ኣሜሪካ ኣብ ጉዳይ ክልቲአን ሃገራት ኢዳ ምሕዋሳውን እቲ ዘሎ ምትፍናን ክሳብ ክንደይ ጽንኩር ምዃኑ ዘርኢ እዩ ኣብ መንጎ ክልቲአን ሃገራት ዝለዓል ጎንጺ ንክልቲአን ጥራይ ዘይኮነ ረብሓ ብዙሓት ሃገራት ክጽሉ ከም ዝኽእሉን ይነገር ግብጽ ምስ ኢትዮጵያ ኣብ ዝዳውብ ከባቢ ኣብ ደቡብ ሱዳን ማዕስከር ሰራዊት ከተቆም ከም ዝተፈቀደላ ዝገልጹ ጸብጻባት ይወጹ ግብጽ ምስ ኢትዮጵያ ኣብ ዝዳውብ ከባቢ ኣብ ደቡብ ሱዳን ማዕስከር ሰራዊት ከተቆም ከም ዝፈቀደላ ዝገልጹ ጸብጻባት ድሕሪ ምጉሖም ምክልኻል ደቡብ ሱዳን ሎምንጎ ኣብ ዝሃቦ መግለጺ ግብጽ ኣብታ ሃገር መደበር ሰራዊት ክታንጽ ዝሃብክዎ ፍቃድ የለን ኢሉ ሓደ ስሙ ዘይተገለጸ ላዕለዋይ መራሒ ሰራዊት ዝተገበረ ስምዕ እንተዝህሉ ነይሩ ንሕና ኢና ቀዲምና ክንፈልጥ ነይርና ኣብ ሚድያታት ዝውጽሎ ኩሉ ሓሰት ኢሉ ምስ ግብጻውያን ዝተገበረ ዝኾነ ስምዕ የለን ምስ ኢትዮጵያ ናይ ሰራዊት ምትሕባር እንገብረሉ ስምዕ ኣለና ነቲ ስምዕ ንዑ ክንጥሕሶ ኣይንኽእልን መንግስቲ ደቡብ ሱዳን ፓጋግ ኣብ ዝበሃል ምብራቃዊ ክፋል እቲ ሃገር ዝርከብ ንደቡብ ኢትዮጵያ ቀረባ ኣብ ዝኾነ ቦታ ግብጺ ሰራዊታ ክትዕስክር መደበር ወታደራት ክትሃንጽን ፈቒዱ ክብል ጁባ ቲቪ ገሊጹ እቲ ማዕስከር ልዕሊ 250 ወታደራት ክሕዝ ከም ዝኽእል እዩ ኣብ ጸብጻብ ዝውስኽ ጸሊም ኣሜሪካዊ ጆርጅ ፍሎይድ ኣብ ከተማ ሚኒዮፖሊስ ቢርፖሊስ መስመተ ዝተልዓለ ናዕብን ተቃውሞን ንሻሙናይ መዓልቲ ቀጺሉ ብዙሓት ከተማታት ኣሜሪካ ድሕሪ ሞት ወዲ 46 ዓመት ጸሊም ኣሜሪካዊ ጆርጅ ፍሎይድ ዝተልዓለ ናዕቢ ካብ ቁጽጽርን ላዕሊ ክኸውን ስለ ዝጀመረ ተሪር ኣዋጅ እቶእቶ ኣብ ልዕሊ 40 ከተማታት ኣሜሪካ ዋላ እኳ እንተተኣወጀ ኣብ ግብሪ ክውዕል ኣይከኣለን ነቲ ኣብ ልዕሊ ጸለምቲ ኣሜሪካውያን ዝበጽሕ በደል ንምቋም ዝወፀ ህዝቢ በቀሊሉ ክዕገት ከም ዘይክእል እዮም ዝሰማምዑ ኣብ ከተማታት ኣሜሪካ ወጽዮም ዘሎ ጸለምቲ ኣሜሪካውያን ብርክት ዝበሉ ሓይልታት ጸጥታን ፖሊስን ጉድኣት ይበጽሖም ከም ዘለውን ይግለጽ ፕሬዝዳንት ዶናልድ ትራምፕ ኣማሕደርቲ ከተማታት ኣሜሪካ ነቲ ዝተልዓለ ተቃውሞ ክህድዎ እንተዘይክኢለን ወታደራት ልኢኸ ሕግን ስርዓትን ክገብር ኢሉ ፔንታጎን ከም ዝሓበሩ ድማ ኣብ ዝሓለፈ 24 ሰዓታት ኣስታት 1600 ወታደራት ኣብ ከባቢ ዋሽንግተን ዲሲ ከም ዝተዋፈሩ ተገሊጹ ኣዛዚ ፖሊስ እታ ከተማ ሚካኤል ሞር ኣብ ዝሃቦ መግለጺ እቶም ድኳናትን ትካላትን ዝዘርፉን ዘኣንውን ዘለው ብሞት ጆርጅ ፍሎይድ ማዕረ ተሓተትዮም ብምባሉ ሓያል ተቃውሞ ከጢምዎ ንፖሊስ ዝወሃብ ባጀት ደው ክብልን ካብ ስርሑ ክስጎጉን ድማ ብምጭራህ ተቃውሞኦም ኣስሚዖም ሎም መዓልቲ ኣብ ዝሃቦ መግለጺ ግን ነቲ ብምኽንያት ሞት ጆርጅ ፍሎይድ ዘስዓበ ተቃውሞ ብዝምልከት ዝሃብዎ ርእቶ ጌጋ ስለ ዝኾነ ይቕሬታ ይሓትት ኢሉ ካብ ዜናታት ኣሜሪካ ከይወጻና ኣብ ኒውዮርክ ትማሊ ምሸት ናብ እኩባት ፖሊስ መኪና መሪሓ ጉዳት ዘብጽሐት ሰበይቲ ድማ ተኸሲሳ ጓል 31 ዓመት ዲያና ዴቪስ ብናሃሪ መኪና ብምዝዋር ንሰለስተ ፖሊስ ብመኪና ገጫ ከተቆስልን ከላ ፖሊስ ኒውዮርክ ኣብ ልዕሊ ፖሊስ ፈተነ ቅትለት ብምፍጻም ክብል ክሲ ከም ዘቕረበላ ተሓቢሩ ብኻልእ ወገን ኣብ ገለ ተቃውሞ ዝካየደለን ዘሎ ከተማታት ኣሜሪካ ኣባላት ፖሊስን ጸጥታን እቲ ሃገር ንሕቶቶም ሰልፈኛታት ተንበርኪኾም ዘለዎም ድጋፍ ገሊጾም ኣብ ሎስ አንጀለስ ኣባላት ሰራዊት ምክልኻል ከምዚ ምግባሮም እቶም ተቃውምቲ ክሳብ መወዳእታ ኣብ ጎኖም ክኾኑ ተሓቲቶም ኣብ ከተማ ኣይዋን ጆርጂያን ብተመሳሳሊ ፖሊስ ተንበርኪኾም ሓድነቶም እቶም ሰልፈኛታት ውጽዋትን ምዃኖም ገሊጾም ዝኸበርኩም ተኻተልቲ ያር ቲቪ ነዚ ሰዓት ዝተዳለወ ዜናዊ መሰናዶ ኣብ ዝተዛዚሙሉ በብዘለኹሙ ሰናይ